እዚ ኣገልግሎት ቴሌቪዥን ኤርትራ እዩ። ክቡራትን ክቡራን ተኸታተልቲ ኣገልግሎት ቴሌቪዥን ኤርትራ፣ ብምኽንያት መበል 25 ዓመት ብሩራዊ ኢዮቤልዩ ናጽነት ኤርትራ ዝተፈላለየ ትሕዝቶታት ነቕርበልኩም ኣለና። ከም መቐጸልትኡ ድማ ሕጂ ብቐጥታ ምስ ክቡር ሚኒስተር ሚኒስትሪ ጸዓትን ማዕድንን ጀነራል ስብሓት ኤፍሬም ዘካየድናዮ ቃለ መሕተት ክህልወና እዩ። ምክትታልኩም ንዕድም። ሕራይ ጀነራል፣ ፈለማ ስለቲ ነዚ ቃለ መሕተት እዚ ግዜኻ ሰዊእካ ፍቓደኛ ኮንካ ብምቕራብካ ብስም ተኸታተልቲ ኣገልግሎት ቴሌቪዥን ኤርትራ ከመስግነካ እፈቱ። መበል 25 ዓመት ዝኽሪ ናጽነት ኣብ ነካይደሉ ታሪኽ ጉዕዞና ወታደራዊ ዛዛሚ ኲናታት ንምፍታሽ ድማ ንድሕሪት ቁሩብ ክመልሰካ እዩ። ምኽንያቱ እቲ ታሪኽ ድምር እኩብ ናይቲ ነዊሕ ቃልሲ ስለ ዝኾነ። ኣብዚ 10 ዓመት ኣብ ምክልኻል ጸኒሕካ ካብ መእተዊ እውን ክኾነና ስለ ዝኽእል፣ እዚ ምክልኻል 10 ዓመት ምስዚ ዛዛሚ ኲናት ከመይ ኣተኣሳሲርካ ትሪኦ? መጀመርያ ንህዝቢ ኤርትራ ዮሃና ናይ መበል 25 ዓመት ዝኽሪ በዓሉ፣ ከም ሓቂ እዚ 25 ዓመት እዚ ጽኑዕ ግዜ እዩ ነይሩ። ንህዝቢ ኤርትራ ፈታኒ እዩ ነይሩ። ከምዚ ኢሉ ተዓዊቱ ኣብዚ ደረጃ እዚ ምብጽሑ ከኣ ሓደ ዓቢ ነገር ስለ ዝኾነ ዮሃና ግቡእ እዩ። ከምዚ ዝጠቐስካዮ ሰውራ ኤርትራ ሲ ባዕሉ ንርእሱ ሓደ ካብቶም ተኣምራታት ናይ መበል 20 ክፍለ ዘበን እዩ። ውሑዳት መዳርግቲ ጥራሕ እዮም ዘለዎ። እቲ ዓወት ናይቲ ሰውራ ምምጽኡ ሲ ተኣምራት እዩ። ክዕወት ኣይክእልን እዩ ዝበሃል ዝነበረ ድምጺ ወይ ከኣ እቲ ገምጋማት ዓቢ ካብ ሰውራ ኤርትራ ክዕወት እዩ ኢልካ ምሕሳብ ሲ ክዕወት ኣይክእልን እዩ። ግን ገለ ፍታሕ ሲ ከምጽእ ክእል ይኸውን ዝብል እምነት ጥራሕ እዩ ነይሩ እምበር፣ ሙሉእ ፍታሕ ከምቲ ህዝቢ ኤርትራ ተጸብዮ ወይ ዝተመነዮ ዓወት ክመጽእ ኢሉ ዝሓስብ ሓይልታት ኣይነበረን። ከምኡ ስለ ዝኾነ ሕጂ እዚ ሓደ ካብቲ ተኣምራታት ናይቲ ሰውራ እዩ። እዚ ጽቡቕ እዩ፣ ብዙሕ ነገራት ከኣ ክነግረና ንመጻኢ እውን ክሕብረና ክእል እዩ። ኣብቲ ዝጠቐስካያ ማለት ኣብ ናዶ ፈንቅል ናጽነት ጥራሕ ኢና ነድህብ። ንድሕሪት ተመሊስና ምርኣይ ዝበዝሕ እዋን የብልናን። ንድሕሪት ተመሊስካ ምርኣይ ጽቡቕ እዩ። ነቲ ስትራተጂ ናይ ሰውራ እውን ኣጸቢቕካ ንምርዳእ ይሕግዝ እዩ። 10 ዓመት ናይ ምክልኻል ዓመታት ሲ ብዙሕ ነገር እዩ ነቲ ህዝቢ ነቲ ሰውራ ክጭብጥ ሓጊዝዎ። እቲ ቀዳማይ እንታይ እዩ? እቲ ምክልኻል ክመጽእ ከሎ ስትራተጂካዊ ምዝላቕ እዩ ገይሩ ህዝባዊ ግንባር። እዚ ተንቀሳቓሲ ኲናት እዩ ዝፈልጥ ነይሩ ህዝባዊ ግንባር። ካብ ቦታ ናብ ቦታ ከይዱ መጥቃዕትታት እናገበረ ከዓ ብዙሕ ቦታታት ናጻ ገይሩ ነይሩ። ኣብ መወዳእታ ግን ሓያል ምትእትታው ናይ ሕብረት ሶቭየት ስለ ዝመጸ፣ ኣብ ኢትዮጵያ ዝመጸ ሓድሽ ወተሃደራዊ ስርዓት ከዓ ናቱ ሕልምታት ደረት ስለ ዘይነበሮ፣ ማለት ኣብ ስትራተጂ ክትሓስብ ከለኻ ኩሉ ሳዕ ድሩት ዝኾነ ስትራተጂ ኣሎ። ምጡን ሓይሊ ጌርካ እቲ ዝደልየካ ጥራሕ ትረኽበሉ፣ መጠን ዘይብሉ ስትራተጂ ከኣ ኣሎ። ሊሚት ዘይብሉ ማለት እዩ። ሕልምታት ናትካ መወዳእታ የብሉን። ነዚ ክትግብር ከኣ ኩሉ ኣብቲ ዓዲ ዘሎ ሪሶርስ ኣምጺእካ ደርገፍገፍ ክትብል ትኽእል ኢኻ፣ ግን ሪያሊስቲክ ኣይኮነን። ብዙሕ ግዜ ከኣ ክሳራታት እዩ ዘምጽእ። ሰውራ ኤርትራ ከኣ ከምኡ እዩ ኣጋጢምዎ። እቲ ደረት ዘይነበሮ ስትራተጂ ብማዕሪኡ ከኣ ደረት ዘይነበሮ ሓገዝ ካብ ሕብረት ሶቭየት ክረክብ ክኢሉ እቲ ስርዓት። ኣብ መወዳእታ ነቲ ውሽጢ ስርዓት ናይ ኢትዮጵያ ዝነበረ ድኻማት፣ ናይ ሕቶ መሬት ዶ ናይ ደርቢ ሸቃላይ ዶ ዝበሃል ኣለዓዒሉ፣ ብዙሕ ናይ ህዝቢ ምልዕዓላት እዩ ፈጢሩ። ሓያል ሞቢሊዜሽን ኣብቲ ገጠራት ብፍላይ ፈጢሩ እዩ። ንሰውራ ኤርትራ እዚ ሓደ ዓቢ ብድሆ እዩ ነይሩ። ሕጂ እቲ ስትራተጂካዊ ምዝላቕ 78 ክጅመር ከሎ፣ እንታይ ሂብዎ ኣብቲ 10 ዓመት እንድሕር ኢልካ፣ መጀመርያ በቲ ወተሃደራዊ መዳይ ናቱ እንድሕር ጀሚርካ፣ ተንቀሳቓሲ ኲናት፣ ደባይ ቅዲ ኲናት እዩ ነይሩ ሰውራ ኤርትራ። ንስትራተጂካዊ ምዝላቕ ግን እቲ ዘገርም ሰውራ ኤርትራ ናብ ቀዋሚ ኲናት እዩ ተሰጋጊሩ። እዚ ማለት እንታይ እዩ? ቀዋሚ ኲናት ከኣ ሓንሳእ ምስ ሓንጸጽካ ናትካ ዶብ፣ እዚኣ እያ ናትና ምስ በልካ፣ ጸላኢ ይመጸካን እዩ፣ እንተመጸ ኸዓ ከቢድ ውግእ ኢኻ ትገብር። ነዚ ሕንጻጽ እዚ እንድሕር ወሲንካያ፣ መልክዕ ናይ መጻኢት ኤርትራስ ንሱ እዩ ዝኸውን ዘሎ። እዚ ኣብ መንጎ ኢትዮጵያን ኤርትራን መጀመርያ ግዜ ሓደ ንጹር ዝኾነ ሕንጻጽ፣ እሶም ዘይሰግርዎ፣ ክኣትዎ ዘይክእሉ፣ ጸላኢ ክኣትዎ ዘይክእል ዝተመስረተሉ ስትራቴጂካዊ ምዝላቕ እዩ። እዚ ኣንጻር እዩ ዝኸውን ዘሎ ማለት እዩ። እንዳዝለቕካ ከለኻስ ናብ ካልእ ደረጃ ናይ መልክዕ ውግእ ከዓ ትሰጋገር። እቲ ዝለዓለ ደረጃ ቀዋሚ ቅዲ ኲናት እዩ። እዚ ኣብ እዋን ናይ እቲ 10 ዓመት ምክልኻል መጺእካ ተሪኢኻዮ፣ እቲ ዓብላሊ እቲ ቀዋሚ ኲናት እዩ። ነዚ ኣሰኒዎ ዝኸይድ ከዓ ተንቀሳቓሲ ኲናት ኣሎ፣ ደባይ ቅዲ ኲናት ኣሎ፣ ፍሉይ ስርሒታት ናይ ኮማንዶ ኣሎ። እዚ ሰለስተ ኣርባዕተ ዓበይቲ ቅድታት ናይ ኲናት ኣጠቓሊሉ እዩ ነቲ 10 ዓመት ኣካይድዎ። እዚ ሰውራ ኤርትራ ሓያል ወተሃደራዊ ተመክሮ ኣወዳድባ ክመሃርን ክሕዝን ኣኽኢልዎ፣ ብዙሕ ኣጽዋር ናይ ጸላኢ ክሰልብ ኣኽኢልዎ፣ ብዙሓት ሓደሽቲ መንእሰያት እውን ኣብ ጎኒ ህዝባዊ ግንባር ክስለፉ ካብ ግዜ ምዝላቕ ኣትሒዝካ ኣኽኢሉ ማለት እዩ። ብሓጺሩስ እቲ ወተሃደራዊ መልክዕ ናይቲ ኢትዮጵያን ኤርትራን ውግእ ዓቢ ለውጢ ደምጻሉ እዩ ስትራቴጂካዊ ምዝላቕ። እቲ ካልኣይ እቲ ፖለቲካዊ እዩ። ኣብ ውሽጢ እዚ 10 ዓመት እንታይ እዩ ገይሩ እንድሕር ኢልካ፣ ህዝቢ ምውዳብ፣ ምንቃሕ፣ ምዕጣቕ፣ ኣብ ኩሉ ህዝቢ ዝርከበሉ ከባቢታት ህዝቢ ኣብ ውፍያት፣ ተሓጋገዝቲ፣ ተደናገጽቲ ተመቒሉ መስርዑ ሒዙ ተወዲቡ፣ ኣብ መወዳእታ ከዓ ሓያል ጎስጓስ ናይ ፖለቲካ ተኻይዱ፣ ብክፍሊ ህዝቢ፣ ኣሃዱታት ናይ ሰራዊት፣ ብዓብዩ ከዓ ድምፂ ሓፋሽ ዓብዪ ንቕሓት ናይ ህዝቢ ዝመፀሉ መድረኽ እዩ ነይሩ። ኣብ ኩሉ ዓድታት ባይቶታት ተመስሪቱ እዩ። ዓበይቲ ነቲ ናብርኦም ዝሕግዝ መደባት ወፂኡ እውን ተሰሪሕሉ እዩ። ምድልዳል መሬት ድዩ፣ ተራድኦታት ድዩ፣ መሃይምነት ምጥፋእ ድዩ፣ መሰል ደቂ ኣንስትዮ ድዩ፣ ኩሉ እዚ ዓበይቲ ስራሓት እዚ ኣብ ውሽጢ እቲ 10 ዓመት ዓቢ ምስግጋር ይምፅኡ። ኣብዚ ናይ ህዝቢ ምውዳብ፣ ምንቃሕ፣ ምዕጣቕ ኣብ መወዳእታ ዝፍጠር እንታይ እዩ? ኣብ ኩሉ ከባቢታት ናይ ኤርትራስ ንኣሽቱ ደጀናት እዩ ተፈጢሩ። ንኣሽቱ ደጀናት። ሕጂ ንኣሽቱ ደጀናት ኣብ ኩሉ ቦታ መስሪትካ፣ እዚ ደጀናት እዚ ከዓ ቀስ ኢሉ ከም ንጣብ ናይ ዘይቲ እናዓበየ፣ እናዓበየ እዩ ዝኸይድ ነይሩ። ነቲ ውግእ ከዓ ኣዝዩ ናብ ዝያዳ ተንቀሳቓሲ እንዳቐየሮ መፅዩ፣ ኣብቲ ድሕሪ መስመር ብፍላይ ማለት እዩ። ክልቲኡ እዚ ፖለቲካውን ወተሃደራውን ስራሓት ደሚርካ ተሪኢኻዮ፣ ንህዝቢ ኤርትራ ሓደ ፍሉይ ስነ ኣእምሮ ይሂቦ። እዚ ሓያል ማሕበረ ስነ ኣእምራዊ ኣቃውማ ክሕዝ ዘኽኣሎ መድረኽ እዩ። ብመንፅር ጸላኢ ክትሪኦ እንድሕር ኮንካ፣ እቲ ስዕረት ናይ ጸላኢ ክልቲኡ ተደማሚሩ፣ እቲ ፖለቲካውን እቲ ወተሃደራውን፣ ነቲ ወተሃደራዊ ዓቕሚ ናይ ህዝባዊ ግንባር ጸቢቑ ተዓጻጺፉ ይዕብይዎ። ነቲ ጸላኢ ዝገብሮ ዝነበረ ተደጋጋሚ ወራር እውን፣ ዋላ ብዙሕ ሰራዊት ወሲኹ፣ ኣጽዋር ዘመናዊ እንዳምፀ ክቕጽሎ እንተፈተነ፣ ዳርጋ እቲ ሰውራ ሓይሊ ናቱ እንዳዓበየ፣ እንዳዓበየ ጥራሕ እዩ ዝኸይድ ነይሩ። ጸላእስ ማዕሪኡ ክዳረግ ኣይከኣለን። ወይ ብኻልእ ኣዘራርባ እንታይ ኢኻ ትብል? ጸላኢ እንድሕር ደኣ ሓደ ስጉምቲ ንላዕሊ ኸይዱስ፣ ሰውራ ኤርትራ ከዓ ተመጢጡ ማዕሪኡ ወይ ልዕሊኡ ናይ ምውፃእ ብቕዓት ነይሩ። እዚ ከዓ እቲ ዝዓበየ ስራሕ ነይሩ። ኣብ ኩሉ እቲ ሜዳታት ተሪኢኻያስ ሓደ ስጉምቲ ቅድሚ ጸላኢ ናይ ምኻድ ብቕዓት ነይርዎ። ኣብ መወዳእታ ርኡይ ዝኾነ ድኻም ናይ ጸላኢ ኣምፅኡ፣ ኣብ ውሽጢ መዓስከር ጸላኢ ከዓ ብዙሕ ሕንፍሽፍሽ፣ ኣብ ውሽጢ እቲ ክፍለ ጦራት በሎ፣ በጠቓላሊ ከዓ ብምሉእ እቲ ወተሃደራዊ ትካል ናይ ዕልዋ መንግስቲ ከምፅእ ዝኸኣለሉ እዋን እዩ ነይሩ። እቲ ኩሉ ክልቲኡ ተደማሚሩ ከዓ እዩ ዘምፅዎ። ከቢድ ስዕረት ስለ ዘምፅእ፣ እዚ እሞ ኣዝዩ ዝተሓላለኸ ውፅኢት ከዓ ስለ ዘለዎ፣ ነቲ ኣብ ስልጣን ዝነበረ ወተሃደራዊ ጉጅለ፣ ብፍላይ ከዓ ነቶም ላዕለዋት መኮንናት ከም ዘይዋፅእ፣ ከም ዘይከውን፣ ካልእ መንገዲ ክረአ ኣለዎ ተባሂሉ ናብ ዕልዋ ገጽካ ምኻድ እዩ ነይሩ። ንሱ ከም ፍሉይ ነገር ብልሓት ናይቶም መኮንናት ዘይኮነስ፣ ውፅኢት ናይቲ 10 ዓመት ፖለቲካውን ወተሃደራውን ቃልስታት እዩ። ካልእ ኣብዚ ክጠቕሶ ትኽእል ነገር ናይዚ ኩሉ እዚ ምድኻም ናይ ጸላኢ፣ እቲ ንቕሓት ናይ ህዝቢ፣ ናይ ሰራዊት፣ ልዑል ዝኾነ ብቕዓት ውትድርናን፣ ሞያውነትን ደሚርካ ሰውራ ኤርትራ፣ ኣብ 88 ድሕሪ 10 ዓመት ማለት እዩ ናብ ስትራቴጂካዊ ምጥቃዕ ክሰጋገር በቒዑ ማለት እዩ። መወዳእታ እቲ ስትራቴጂካዊ ምጥቃዕ ካብ ምክልኻል ወፂኡ፣ እቲ ምክልኻል ናትና ልኡም ወይ ከዓ ድኹም ምክልኻል ኣይኮነን ነይሩ። ዝኾነ ክንከላኸል ከለናስ መጥቃዕቲ ከዓ ምስኡ ነይርዎ። ጸላኢ ተኸላኺልካ ጠጠው ምባል ጥራሕ ዘይኮነስ ኣጸቢቕካ ኣጥቂዕካ እውን ካብቲ ከባቢኻ ትርሕቆ፣ ሓደ ክፋል ናይ ሰራዊቱ ትድምስስ። ኣብ መወዳእታ ግን ኣብ ውሽጢ እቲ ምክልኻል፣ ንጡፍ ምክልኻል ንብሎ፣ ኣብኡ እዩ እቲ ስራሕ፣ ዝካየድ ነይሩ። ንመጀመርያ ኣብ 88 ግን ናብቲ ስትራቴጂካዊ ምጥቃዕ ተሰጋጊርና፣ ሽዑ ከዓ ስርሒት ፈንቅል መፅዩ። እዚ 10 ዓመት ናትና ፖለቲካዊ ወተሃደራዊ ኢድና ኣሕፂርና ክንገልፆ ማለት እዩ እምበር ናቱ ቁጠባዊ፣ ጎድንታት ኣሎ፣ ማሕበራዊ ጎድንታት ኣሎ፣ ኣብ ሕክምና ዶ ትምህርቲ ዶ ዝተኻየደ ዓበይቲ ነገራት ኣሎ። ግን እቲ ግዜ ሓፂር ስለ ዝኾነ ነቲ ደጀን ከም ሓደ፣ ንኣሽቱ መንግስታት ማለት እዩ እቲ ደጀናት። ኣብኡስ ኩሉ ኣሎ፣ ትምህርቲ ኣሎ፣ ምምሕዳር ኣሎ፣ ሕክምና ኣሎ፣ ውትህድርና ከ ኣሎ። ኩሉ ዘጠቓለለ ደጀናት እዩ ዝፍጠር ነይሩ። ኣብ ኩሉ ብኡ ኣጠቓሊልካ ክትገልፆ ትኽእል ትኸውን። 10 ዓመት ብኸምኡ ምርኣኻዮ ምስቲ ዛዛሚ ኹናት ክትሪኦ እንድሕር ኮንካ፣ ኣብ ውሽጢ እቲ ወተሃደራዊ ስራሕን ወተሃደራዊ ሜዳን ዝመፀን እቲ ፖለቲካዊ ለውጢ ዝመፀን ብፍላይ ከዓ እቲ ኣዝዩ ልዑል ዝኾነ በሪኽ ዝኾነ፣ ማሕበረ ስነ ኣእምራዊ ኣቃውማ፣ መፂኡ ማለት እዩ። እቲ ስነ ኣእምሮ ናይቲ ህዝቢ ሲ ከም ኤርትራዊ ጸኒሑ ክኸውን ይኽእል። ካብ ጢልያን ኣትሒዝካ ናይ ኤርትራ ስነ ኣእምሮ ፍሉይ ስነ ኣእምሮ ሒዙ፣ ኣብ ርእሰ ምትእምማን ዝተመርኮሰ ስነ ኣእምሮ ሒዙ፣ ዝኸደሉ ግን ኣብ ውሽጢ እዚ 10 ዓመት ናይ ምዝላቕ እዩ ኣጸቢቑ ደልዲሉ ወይ ከዓ ሓይሉ ወፂኡ ክትብሎ ትኽእል። እዚ ናይ 10 ዓመት ከምቲ ክትጠቕሶ ዝጸናሕካ ብኩሉ ሸነኹ ኣብ ፖለቲካዊ፣ ወታደራዊ፣ ቁጠባዊ ተመኩሮታቱ በቲ ሓደ ዘማዕበሎ ባህሊ ቃልስን ዝወነኖ ረቂቕ ክብረታትን እውን በቲ ካልእ እንታይ ኣምፂኡ ክንብል ንኽእል? ሓንሳእ ኣብ ቀዋሚ ኹናት ምስ ኣተወ እቲ ሰውራ ዳርጋ መንግስቱ ኣዊጁ ኣሎ ማለት እዩ። እቲ መንግስቲ፣ እቲ ደጀን ብዓብዪ እዩ። ንኣሽቱ ደጀናት ከዓ ኣብ ኩሉ ቦታታት ነይርዎ። ዝበዝሕ እቲ ህዝቢ ብጀካ ኣብቲ ዓበይቲ ከተማታት እቲ ሰውራ እዩ ዘመሓድሮ ነይሩ። ዝሓመመ ናብ ሰውራ መፂኡ እዩ ዝሕከም ነይሩ። ሕጂ እቲ መንግስቲ ዳርጋ፣ ኣይተኣወጀን፣ ግን ቆይሙ እዩ ክትብሎ ትኽእል ኢኻ። ብቐጥታ ምስ ህዝቢ ዝራኸበሉ ራድዮታት ነይርዎ። መስመሩ ሓንፂፁ ደጀናት ናቱ ሃኒፁ እዩ። እቲ መንግስቲ ኣብ ውሽጢ እቲ 10 ዓመት መልክዑ እንዳሓዘ እዩ ዝመፅእ ነይሩ። እቲ ካልኣይ ክፋል፣ ናይ ህዝቢ እዩ። ህዝቢ ኣብቲ ክንብሎ ዝፀናሕና ሓድሽ ባህሊ፣ ሓድሽ ስነ ኣእምሮ ሒዙ እዩ መፂኡ። እቲ ናይ ቀደም ዝነበረ ትርፍራፍ ናይ መስፍንነት በሎ፣ ናይ መግዛእቲ በሎ እናተሓፅበ ሓድሽ ሕግታት፣ ናይ ምሕደራ ኣተኣታትዩ ባዕሉ ናቱ ባይቶታት ገይሩ እዩ ዝኸይድ ነይሩ። ማሕበራዊ ምስግጋር ናይቲ ሕብረተሰብ ከዓ በብቁርቶ ተኣታትዩ ማለት እዩ። ኣብ መሰል ደቂ ኣንስትዮ መፂእካ ተሪኢኻዮ፣ ምርጫታት ጌርካ ነቲ ናይ ቅድሚ ሕጂ ዝነበረ ያታዊ ምምሕዳራት ኣፍሪስካ ብሓድሽ፣ ዲሞክራሲያዊ ዝኾነ መንገድታት በብዝጥዕመካ መንገዲ ባይቶታት ምግባር፣ ኩሉ እዚ፣ ዳርጋ ነቲ ማሕበራዊ ምስግጋር፣ ዝበሃል፣ ኣብቲ ሕብረተሰብ፣ ብዙሕ ንቕድሚት ኣሰጒምዎ እዩ። ባዕሉ እቲ ሕርሻታት፣ ትምህርቲ እንዳተዋህቦ፣ ኣብቲ፣ ናይ ሕክምና ትምህርቲ፣ ብቐጻሊ እንዳተዋህበ ዝግበር ዝነበረ ሓድሽ መረዳእታ ነቲ ናይ ቀደም ያታዊ፣ ሕክምናታት ሞ እቲ ጎዳእ ጎዳእ ዝኾነ ክፋል ናቱ ብሓድሽ፣ ሕክምና ጌርካ ምስግጋሩ መፂኡ እዩ። እቲ ሳልሳይ ናይ ሰራዊት እዩ። ኣብ ሰራዊት ከምዚ ንብሎ ዝፀናሕና ሓደ ኣብቲ ውትድርና ኣዝዩ ብቑዕ ዝኾነ ሰራዊት ንምህናፅ ሓጊዙ እቲ ምዝላቕ ቀጻሊ ትምህርቲ እዩ ነይሩ ኣብቲ ድፍዓት። ኣካዳሚ ራብዓይ ክፍሊ ምብጻሕ ከም ሓደ ረቋሒ ባዕሉ ተሰሪሕሉስ ጽቡቕ ዓወታት እዩ ተመዝጊቡ። ፖለቲካዊ ትምህርቲ ካብ ታሕቲ ኣብ ውሽጢ ኣሃዱታት ዝካየድ ጀሚርካ፣ ሰሚናራት ብላዕለዎት ሓለፍቲ ዝግበር፣ ናይ ካድር ትምህርቲ፣ ኩሉ ዝወሲኽካ ተሪኢኻ፣ እቲ ፖለቲካዊ ንቕሓት ናይቲ ሰራዊት ኣዝዩ ናብ ኣዝዩ ሕይል ዝበለ ደረጃ እዩ ተሰጋጊሩ። እቲ ካልእ ንጥፈታት፣ ባህሊ ዶ ስፖርት ዶ ዝበሃል እውን ኣይተረስዐን። ስነ ጽሑፍ ኣብቲ ዝለዓለ ደረጃ እዩ በጺሑ። ብፍላይ ከኣ ኣብቲ ደጀናት መጺእካ ተሪኢኻዮ፣ እቲ ሽዑ ዝቖመ ቴክኒካዊ መሰረት ናይቲ ሃገር ኣብ ናይ ራሕባን መጓዓዝያን መጺእካ ክትሪኦ ትኽእል። ኣብ ናይ ትምህርቲ፣ ናይ ክፍሊ ትምህርቲ፣ ቤት ትምህርቲ ሰውራን ናይ ቴክኒክ ቤት ትምህርቲ መጺእካ ክትሪኦ ትኽእል። ኣብ ሕክምና ኩሉ ዓይነት ስራሓት ክግበር ዝከኣል ነይሩ። ኣብቲ መወዳእታ እውን ናይ ልቢ መጥባሕቲ ደረጃታት ምብጻሕ እዩ ዝጸዓር ነይሩ። ኣብ ኲናት ከጋጥም ዝኽእል ክሳራታት፣ እዚ ዳርጋ ካብ ከባቢ ናይ 73 ኣትሒዙ ምስ ጀመረ፣ ቀስ ብቐስ፣ ቀስ ብቐስ ኣብ 76 ምስቲ ግፍሓት ናይ ውግእ ናይ በዓል ናቕፋ ከኣ፣ ምስ ከበባ ናይ ናቕፋ ጸቢቑ እንዳሓየለ መጺኡ፣ ብዙሓት ሓደሽቲ ክምህር ጀሚሩ። ኣብ ውሽጢ እቲ ደጀንሲ ዳርጋ ኩሉ ዓይነት ዝተማልአ ናይ ሕክምና ኣገልግሎት ንምሃብ ክሳዕ መፍረ መድሃኒትን ገለን ደረጃ ዝተበጽሓሉ መድረኽ እዩ ነይሩ። ብዙሓት ሓደሽቲ ታሕተዎት፣ ማእከሎት፣ ላዕለዎት ክኢላታት ናይ ሕክምና ከኣ ኣብ ውሽጢ እዚ መስርሕ እዚ ክፈርዩ ክኢሎም እዮም። እዚ ፖለቲካዊ ኢልካ፣ ማሕበራዊ፣ ቁጠባዊ ርእስኻ ምኽኣል ዝበሃል ብምሉእ እዚ ኣብቲ ሰውራ ዳርጋ ኣዝዩ ሓያል ዝኾነ መንግስቲ ተኺሉ ነይሩ ኢኻ ትብል። እቲ ናይ ደጀንሲ እቲ ንእሽተይ መንግስቲ ሽዑ ብዝተማልአ መንገዱ ቆይሙ ማለት እዩ። እቲ ደጀናት ከኣ እቲ ዝዓበየ እኳ እቲ ናይ ሳሕል እንተነበረ፣ ንኣሽቱ ደጀናት ኣብ ኩሉ ነይሩ። እዚ ኩሉ ክንብሎ ዝጸናሕና ንጥፈታት ከኣ በብዓቕሙ ኣብቲ ንኣሽቱ ደጀናት እውን ይካየድ ነይሩ እዩ። እዚ እቲ መንግስቲ ንብሎ፣ እቲ ናይ ህዝቢ ንብሎ፣ ናይ ሰራዊት ንብሎስ፣ እቲ 10 ዓመት ናብ ሓድሽ ልዑል ዝኾነ ደረጃ ባህልን ስነ ኣእምሮን ብቕዓትን ክንሰጋገር ዝሓገዘና ኣዝዩ ኣገዳሲ መድረኽ ናይ ቃልስና እዩ። እቲ ናይ ምዝላቕ ግዜ ንብሎ ወይ ናይ ምክልኻል ግዜ ንብሎ። ሕራይ ጀነራል፣ ምምስራት ግንባር ደቀምሓረ ብኸመይ መጺኡ? እንታይ ኩነታት እዩ ኸ ንምምስራት ግንባር ደቀምሓረ ወሊዱ ክንብል ንኽእል? 88 እንድዩ እቲ ናብ ስትራቴጂካዊ መጥቃዕቲ ምስግጋር ዝተገብረ። ስለዚ ግንባር ደቀምሓረ ድሕሪኡ 2 ዓመት ኣቢሉ እዩ ዝመጽእ ዘሎ። ግንባር ደቀምሓረ ብቐጥታ ውጽኢት ናይ ስርሒት ፈንቅል እዩ ክትብሎ ትኽእል ኢኻ። ኣብዚ ፈንቅል ከም መላግቦ ነጥቢ ኢኻ ትወስዶ። ምርብራብ ናይ ምድምሳስ ናይ ናደው ምስኡ ማዕረ ማዕሪኡ ዝኸይድ ከኣ ምርብራብ ነይሩ። ጸላኢ ክምለስ፣ ነፍዓበት፣ ንደጀን ክኣቱ ብዙሕ ፈተነታት ገይሩ፣ ኣብኡ ከኣ ብዙሕ ክሳራታት መጺዎ። ከም ዘይከኣል ምስ ፈለጠ፣ ኣብ ምክልኻል ገጹ ክኣቱ ምስ ጀመረ ከኣ፣ መልሲ ህዝባዊ ግንባር ነቲ መጥቃዕቲ ቀጺልዎ። ሓቂ እዩ፣ እቲ ኩሉ ሳዕ ኣሰራርሓ ናይ ህዝባዊ ግንባር ቀራና መንገዲ ምቕማጡ ንጸላኢ እዩ። እንታይ እቲ ቀራና መንገዲ? ጸላኢ ንከረን ክኣትዉ እዮም ዝብል ትጽቢት እዩ ነይርዎ። ኣብ መወዳእታ ግን ህዝባዊ ግንባር ከኣ ንባጽዕ እዩ ኣጥቂዑ። ንሱ ኣብ ትጽቢቱ ኣይነበረን። እዚ ዋላ እኳ ግምት ዝህቦ ተኾነ፣ ከምዚ ዓይነት ዓቢ ነገር ክገብሩ ክእሉ እዮም ኢሉ ኣይሓስብን እዩ ነይሩ። እንታይ ከምኡ ክትገብር ከኣ ብዙሕ ሓያል ዝኾነ ብቕዓት እዩ ዘድልየካ። ግን ድሮ እቲ ናይ ጸላኢ መዳፍዕ፣ እዚ ኣብ ጎቦታት ዝነበረ ድፋዓት ናቱ እቲ ሰራዊት ተዓዊቱ ንናደው ምድምሳሱ ሓደ ዓቢ ምስግጋር እዩ፣ ሓደ ዓቢ ለውጢ እዩ ኣብቲ ብቕዓት ናይ ሰራዊት። ንውግእ ካብ ጉድጓድ ኩዒትካ ከተውጽኦ፣ ኣብቲ ጎቦታት ተዋጊእካ፣ ኣብ መወዳእታ ኣኽቢብካ ንኹሉ እቲ ኣብኡ ዝነበረ ሰራዊት ክትድምስሶ፣ እንኮላይ እቶም ናይ ግዳም ኣማኸርቲ፣ እዚ ኣዝዩ ሓያል ዝኾነ ብቕዓት የድልየካ። ድሓር ኣብ ውሽጢ ሓጺር እዋን እዩ ተኻይዱ፣ ኩሉ ኣጽዋርን ሰብን ናይ ጸላኢ ከኣ ክወጽእ ኣይከኣለን። እዚ ጸላኢ ብዙሕ ክሪኦ ኣይከኣለን ይኸውን። ንፈንቅል ግን ጎድጎድ ስለ ዝኾነ ክበፅሑ ይክእሉ እዮም፣ ባሕሪ ኣሎ ዝብል እምነት እዩ ነይርዎ። ስለዚ እቲ ዝቐለለ በቲ ተመክሮ ወሲድዎ ዘሎ እቲ ሰውራ ብጎቦታት ገይሩ ከረን ክሕዝ ይኽእል ዝብል እምነት እዩ ነይርዎ። ፈንቅል ምስ መፀ ግን እቲ ጸላኢ ዳርጋ ኣብ ምስንባድ ይኣትዩ። እንታይ ኣብ ጎልጎል ምውጋእ ማለት እዩ። ጸላኢ ከዓ ዝኣክል ሜካናይዝድ ኣሃዱ ነይርዎ፣ ዝኣክል ሓይሊ ኣየር ነይርዎ። ኣብ ባሕሪ እንድሕር መጺእካ እውን ዝኣክል ናይ ባሕሪ ብቕዓት ነይርዎ እዩ ጸላኢ። ፍሪጌታት ነይረንኦ፣ ኣብቲ ገማግም ክሕልዋ ዝኽእላ ንኣሽቱ ናይ ኮስት ጋርድ መራኽብ ነይረንኦ። ነዊሕ እዋን ዝጸንሐ እዩ። ነቲ ከባቢኡ ጽቡቕ ገይሩ ፈልጦ እዩ። ባጽዕን ከባቢኡ ንሱ ነዊሕ እዋን ተቐመጠሉ ስርሓሉ እዩ። ስለዚ ኩሉ እዚ ደሚሩ ክሪኦ ከሎ ጸላኢ ፈንቅል ኣይረኣየን ነይሩ ክኸውን። ፈንቅል ምስ መጸ ግን ብዙሕ ምሽቓል እዩ ዝመጽእ። እቲ ፈንቅል እንታይ እዩ? ንጸላእስ ካብ ኩሉ ናቱ ናይ ዕደላ መስመር በቲኽዎ እዩ። ምስ መሃል ሃገር ዘሎ ዝምድና ተበቲኹ ማለት እዩ። ፈንቅል ከዓ ቀጺሉ እዩ። ኣብኡ ምስ ምድምሳስ ናይ ባጽዕ ጥራሕ ጠጠው ኣይበለን። እናቐጸለ ምስ ከደ ነቲ ኤርፖርት እውን ዓጺዎ እዩ። ስለዚ ፈንቅል ክትብል ከለኻ ዳርጋ ንኹሉ ዕደላ መስመር ናይ ጸላኢ ዝበተኸሉ እዩ ነይሩ። ህዝባዊ ግንባር ኣብ ጎላጉል ናይ ምውጋእ ብቕዓት ናቱ ከዓ ዘመስከረሉ እዩ። ታንክታትን ጸረ ታንክን ጌርካ ምስ ኣጋር ተንቀሳቐሲ ኲናት ናይ ምግባር ብቕዓት ናይቲ ሰራዊት ኣዝዩ ላዕሊ እዩ መጺኡ። ብዓቢኡ ከዓ ባሕሪ ወለድ ዝኾነ ስራሓት ክገብር ክኢሉ እዩ። እዚ ኣብ ፈንቅል ሰራዊት ኤርትራ መጺእካ ክትሪኦ ከለኻስ ዳርጋ ካልእ ዓይነት ሰራዊት እዩ። እቲ ብሸውዓተ ሰብ ብሓሙሽተ ብረት ጀሚሩ ዝበሃል ብረታዊ ቃልሲ ናይ ኤርትራ ኣብ ግዜ ፈንቅል መጺእካ እንድሕር ርኢኻዮ እቲ ሰራዊት ናቱ ሙሉእ ቁመና እዩ ሒዙ። ኣብ ብቕዓቱ፣ ኣብ ቁመንኡ፣ ኣብ ሞያውነት ናቱሲ እቲ ዝብጻሕ ደረጃስ ዳርጋ በጺሕዎ እዩ። እዚ ዓቢ ምስግጋር ናይቲ ሰራዊት ዝተረኣየሉ ፍሉይ መድረኽ እዩ። ጸላኢ ፍሉጥ እዩ፣ ከምዚ ክንብሎ ዝጸናሕካ ኣብ ከበባ ምስ ኣተወ ሓያል ዝኾነ መጥቃዕቲ ክገብር ኣለዎ። እንታይ ከበባ ምስ ግዜ ስንቂ ይርከብን እዩ፣ ኣጽዋር ክውዳእ እዩ፣ ሰብ ዝመጽእ የለን። ስለዚ ነዚ ከበባ እዚ ጸላኢ ብዕምቆት ይርእይዎ። ኣብ መወዳእታ ከዓ ነዚ ፈንጺጉ ክወጽእ ክኽእል ኣለዎ። እዚ ንምምስራት ግንባር ጊንዳዕ ደምጻና እዩ ማለት እዩ። ግንባር ጊንዳዕ ሓደ ካብቲ ከቢድ ዝገብሮ ወይ ከዓ ብርቱዕ ዝገብሮ ከዓ ንሱ እዩ ነይሩ። ኣብ ሳሕል ክዋጋእ ከሎ ጸላኢ ንመጥቃዕቲ ደጀናት ናትና ምፍራስ ገለ እዩ። ኣብ ጊንዳዕ ክዋጋእ ከሎ ጸላኢ ግን ምእንቲ ናቱ ህላወ እዩ፣ ናይ መወዳእታ ህላወ ናቱ እዩ። እዚ ናይ ህላወ ገድሊ ናይ ጸላኢ ኣብ ግንባር ጊንዳዕ እዩ ተጀሚሩ። ንህላወ ትገብሮ ምክልኻል ሓቂ እዩ። ትከላኸል ትኽእል ኢኻ። ኣብ ዝኾነ እዋን ኣብ ሳሕል ከሎ እውን ይከላኸል ነይሩ ካብ ናትና መጥቃዕቲ። እዚ ግን ፍሉይ ዓይነት እዩ። ንናትካ መጻኢ፣ ንናትካ ህይወት ትገብሮ ውግእ እዩ ግንባር ጊንዳዕ። ከም ስለ ዝኾነ ምስ ግፍሒ ናይቲ ግንባር ካብ ከባቢ ቢዘን ኩቤ ጀሚርካ ክሳዕ ከባቢታት ርእሲ ዓዲ ዝበጽሕ ኣብዚ ሓያል ምርብራብ ገይሩ ጸላኢ። ሓቂ ከዓ ሒዝዎ ዝነበረ ቦታታት ከዓ በሪኽ እዩ፣ ጽቡቕ እዩ፣ ንመጥቃዕቲ ዝሕግዞ እዩ። ሕጂ እቲ ድልየት ናይ ጸላኢ ጥራሕ ባጽዕ ምውራድ ዘይኮነስ፣ እንድሕር ትብኡ ዘሎ ግንባር ኣፍሪስካ ተጠዊኻ ከዓ ንሳሕል ገጽካ ምኻድ እውን ከም ሓደ ኣንፈት ሒዝዎ እዩ ሰሪሕሉ። ከቢድ ውግእ እዩ ነይሩ ግንባር ጊንዳዕ። ክልተ ወርሒ ኣብኡ ምርብራብ ምስ ተገብረ ግን እቲ ህዝባዊ ግንባር ሓድሽ ስትራተጂ ከውፅእ እዩ ነይርዎ። እዚ ስትራተጂ ናይ ጸላኢ እዩ። እንታይ ስትራተጂ ከምፅእ ህዝባዊ ግንባር? ኣብቲ እዋንቲ እቲ ክትገብሮ ትኽእል ነገር እንታይ እዩ? ቀዳማይ ነገር፣ ብዙሕ ተመክሮ፣ ኣፅዋር ኩሉ ወሲድካ ኣለኻ። እቲ ዋዳድባ፣ እቲ እዝን ቁፅፅርን እውን ኣብቲ ዝለዓለ መልክዕ ናቱ ዝበፅሐ እዩ። እንታይ ማለት እዩ? ዝለዓለ መልክዕ ዝበፅሐ ካብ ላዕለዎት ሓለፍቲ ትፅበዮ ዝወሓደ ባዕለን ተን ኣሃዱታት ከዓ ዓበይቲ ስራሕ ክሰርሓ ዝኽእላ ደረጃ እዩ። ሕጂ ዋላ ዝገፍሐ ተገፍሐ እቲ ግንባርሲ ብሰንኪ እቲ ህዝባዊ ግንባር ኣብ ነዊሕ ጉዕዞ ዝፈጠሮ ሓያል እዝን ቁፅፅርን ብዙሕ ዘሰክፍ የብሉን። ነፍሲ ወከፍ ርእሱ ክኢሉ ክዋጋእ ክእል እዩ። እቲ ዝድለ ዘሎ ዕላማ ካብ ላዕሊ ክመፆ እዩ። ነቲ ዕላማ እቲ ብግብሪ ንምትርጓም ከዓ ነፍሲ ወከፍ ብናቱ ብልሓት፣ ብናቱ ፈጠራዊ ዝኾነ መንገዲ ሸሽጉር እንዳፈትሐ፣ ኣብ መወዳእታ እዚ ኩሉ ሽግር እዚ እንዳተኣኻኸበ ካብ ታሕቲ ናይ ጋንታታት ጀሚርካ ደረጃ ክፍለ ሰራዊት ተኣኻኺቡ ሓደ ዓቢ ዓረምሸሽ ዝኾነ ሓይሊ እዩ ዝፈጥር። ኣብ ውሽጢ ክልተ ወርሒ ነዚ ኩሉ ከቢድ መጥቃዕቲ ናይ ጸላኢ ዳርጋ ተሰጊሩ ማለት እዩ። ናዶ መጥቃዕቲ ገይሩ እዩ ህዝባዊ ግንባር፣ ከቢድ እዩ ነይሩ። ፈንቅል መጥቃዕቲ ገይሩ እዩ፣ ከቢድ እዩ ነይሩ። ኣብ ግንባር ግን ደኣ ምክልኻል ክኣቱ ከሎ፣ ኣጸቢቑ ከም ዝኸብዶ እተፈልጠ እዩ። ግን እቲ ዝፈጠሮ ወተሃደራዊ ትካል ኣዝዩ ሓያል እዩ ነይሩ ብኹሉ መዐቀኒታት ናቱ። ኣብ ዓይነቱ፣ ኣብ ኣወዳድብኡ፣ ኣብ እዙን ቁጽጽር ናቱ። ነዚ እንታይ ክትውስኸሉ ኢኻ ሕጂ? ዝኣክል ታንክታት ኣሎ፣ ዝኣክል ከኣ ኣጽዋር ኣሎ። ስለዚ ስትራተጂ ናይ ህዝባዊ ግንባር ተቐዳማይ እንታይ እዩ ነይሩ ኣብቲ እዋንቲ? ተቐዳመይቲ፣ መልክዕ ወይ ባህሪ ናይቲ ውግእ ምቕያር እዩ። ቀደም ጸላኢ ዝፈልጦ ውግእ ናይ ህዝባዊ ግንባር ብሓድሽ መንገዲ ምቕያር እዩ። እዚ ኣብቲ ምክልኻል እንታይ ኢና ንብሎ ነርና? ኣብቲ እዋንቲ ስልቲ ባርዕ ኢና ንብሎ ነርና። ከመይ ጌርና ዝበዝሐ ኣጽዋር ጌርና ዝወሓደ ሰብ ናትና ንጥቀም። ቦታ ክገፍሓና ምዃኑ ፍሉጥ እዩ። ካብ ሳሕል ተገቲርና ኣለና፣ እንዳርሓቕና ኢና ንኸይድ ዘለና። ሕጂ ባህሪ ናይቲ ውግእ ክንቅይሮ ክንክእል ኣለና። ዝወሓደ ሰብ ዝበዝሐ ኣጽዋር። ኣጋጣሚ ኮይኑ ከዓ ሰብና ሓያል እዩ፣ ብዙሕ ተመክሮ ዝወሰደ እዩ። ሓያል ጥምረት ኣሎ፣ ሓያል ዲሲፕሊን ኣሎ፣ ሓያል ሞራል ኣሎ። እቲ ብቕዓት ናይ ኣጽዋር ከዓ ኣጠቓቕማ ከዓ፣ ካብ ሓደ ብረት ክልተ ብረት ሒዙ ዝመፀ ስለ ዝኾነ፣ ኣጠቓቕማ ብቕዓት መድፍዕ፣ ኣጠቓቕማ ብቕዓት ናይ ሞርታራት፣ ናይ ረሻሻት፣ ኣጠቓቕማ ናይ ፈንጂታት፣ ኣጠቓቕማ ናይ ኣጋር ስለያ፣ እዚ ኩሉ እዚ ዓቢ ለውጢ ገይሩ ስለ ዝመፀ፣ ባህሪ ናይቲ ውግእ ክቕየር ይኽእል እዩ። ንዑ ከዓ ብኸምዚ ንዛረበሉ ዘለና ደረጃ፣ ኣብ ሙሉእ እቲ ሰራዊት ጎስጓስ ተኻይዱሉ፣ እቲ መረዳእታ ኣብ ሓደ በፂሑስ፣ እቲ ባህሪ ናይቲ ኲናት እናተቐየረ ይመፅእ እዩ። እቲ ካልኣይ ግንባር ጊንዳዕ ኣብ ምክልኻል ኢና ዘለና። ምክልኻል ከዓ እቲ በረኽቲ ስትራቴጂካዊ ቦታታት ጸላኢ ሒዝዎ ዘሎ፣ እዚ ምክልኻል ናይ ግንባር ጊንዳዕ ከቢድ እዩ። ኩሉ ጸላኢ እንዳተቋጻጸረካ ኢኻ ትኸይድ። እዚ ከምዚ ኢልካ መጥቃዕቲ ክትገብር ብኡ ነታ ዓቐበት መሽካ ነፋሲት ገጽካ ክትከይድ ንዓርበ ረቡዕ ሓደ ምርጫ እዩ። ብርእሲ ዓዲ ጌርካ መጥቃዕቲ ክትገብር እዚ ሓደ ምርጫ እዩ። እቲ ካልኣይ ምርጫ ከዓ ብኻልእ መንገዲ ምጥቃዕ ምግባር እዩ። እምበር ኣብ ምክልኻል እንድሕር ጸኒሕካስ እቲ 88 ዝጀመርናዮ መጥቃዕቲ እውን ናብ ምክልኻል ገጹ ቀስ ብቐስ ክምለስ ክከኣል እዩ። ምክልኻል ከዓ ንዓና ከዋጽኣና ኣይክእልን እዩ። እቲ ሒዝናዮ ዘለና ብልጫስ ክንጥቀመሉ ኣለና። እዚ ሽዑ እዩ፣ እዚ ንግንባር ደቀ ምሓረ ምጽእዎ ማለት እዩ። ከመይ ጌርና ንጸላኢ ካብዚ ስትራቴጂ ሒዝዎ ዘሎ ንባጽዕ ምእታው ዶ ተጠዊኻ ንሳሕል ምምላስ ዶ ንላቐቕ። ንዓና እቲ ዘዋጽኣና ብዙሕ ከምዚ ቀዲምና ተዛረብናሉ ኣብ ነፍሲ ወከፍ ከባቢ ደጀን ኣለና፣ ተዓጥቀ ሚሊሻ ኣለና፣ ዞባዊ ሰራዊት ኣለና፣ ክፍሊ ህዝቢ ኣለና፣ ስለያ ኣለና፣ ሃንደሳ ኣለና። ነዚ ካብቲ ቀዋሚ ሰራዊት እንድሕር ወሲኽካሉ ብዙሕ ስራሕ ክሰርሕ ይኽእል እዩ። እዚ ብዙሕ ክፋል ናይቲ ዘድልየና ጥረ ነገራት ኣብቲ ከባቢ ኣለና። እቲ ዘድልየና እንታይ እዩ? ሰራዊት ካብቲ ካልእ ግንባራት ኣዋፂእናስ ነቲ ኣብኡ ዘሎ ምውሳኽ ጥራሕ እዩ። ስለዚ በዚ መንገዲ እዚ እቲ ስርሒት ናይ ዞባ ደቡብ፣ ወይ ከዓ ንግንባር ደቀ ምሓረ ገጽካ ምቕራብ ዝመፀ ክጅመር ከሎ ሓቂ እቲ መጥቃዕቲ ብሰንዓፈ እዩ ዝጅምር። እሱ ሕጂ ሓጋዝ እዩ። ካብ ሰንዓፈ ክሳዕ ኣጸቢቕካ ንከባቢ ደቀ ምሓረ ዘስመራ ትመጽእ ነዊሕ ጉዕዞ እዩ። እቲ ቅርጺ መሬት እውን ትርር ዝበለ እዩ፣ ጎቦታት ዝበዝሖ ስለ ዝኾነ ኣብ ምክልኻል ዘሎ ዓቕሚ ናይ ጸላእስ ኩሉ ሳዕ ብልጫታት ኣለዎም። እቲ ድልየት ናይ ህዝባዊ ግንባር ግን እንታይ እዩ? ንጸላእስ ኣብ ቀረና መንገዲ ምቕማጥ እዩ። ኣብ ግዜ ናዶ፣ ንኸረንዶ ጽርግያ ባጽዕ ክኸዱ እዮም ክበሃል ከሎ ምናልባሽ ተኣማሚኑ ጸላኢ ንኸረን እዮም ዝኸዱ ዝብል መደምደምታ ክበጽሕ ክእል እዩ። ኣብዚ ናይ ግንባር ጊንዳዕ እቲ እስኻ ትሓስቦ እንታይ እዩ? ጸላኢ ክልተ ምርጫ ክመጾ ክእል ኣሎ። ወይ ንሱ ንባጽዕ ክኣቱ ክሓስብ ኣሎ፣ ወይ ከዓ ነስመራ ምክልኻል፣ ንደቀ ምሓረ ምክልኻል፣ ንሰገነይቲ ምክልኻል፣ ንዓዲ ቀይሕ ምክልኻል ክሓስብ ክኽእል ኣሎ። ንሱ እቲ ናይ መጥቃዕቲ ፈቲኑ ፈቲኑ እንዳተረረ እንዳሓየለ ስለ ዝኸደ፣ ዋላ እኳ ተዘይገደፎ እቲ መጥቃዕቲ እንዳተዛኸመ እዩ ዝኸይድ ነይሩ። ቀልጢፍካ ነዚ ምርጫ እዚ እንድሕር ኣብ ቅድሚ ጸላኢ ኣቐሚጥካሉ ግን እቲ ግንባር ጊንዳዕ እውን ነዊሕ ዝጸንሕ ሰላም ክረክብ ይኽእል እዩ። ስለዚ እዚ መጥቃዕቲ እዚ በዚ መንገዲ ንምግባሩስ ምቹእ እዩ ነይሩ ማለት እዩ። ሓደ ከምዚ ክንዛረቦ ዝጸናሕና ደጀናት ናትና ኣብቲ ከባቢ ዝነበረ ሓያል እዩ። ኣወዳድባ ናይቲ ህዝቢ ሓያል እዩ። ሚሊሻ፣ ዞባዊ ሰራዊት ኣሎ። ኩሎም ትካላት ናይቲ መንግስቲ ከኣ ኣለዉ። ኩሎም ከኣ ወተሃደራት እዮም። ክፍሊ ህዝቢ፣ ሃንደሳ፣ ስለያ፣ ኩሎም እዚኦም ብቑዕ ውትህድርና ዘለዎም እዮም። ንሳቶም ነቲ መጽናዕቲ ክገብርዎ ባዕላቶም፣ ኣብቲ እዋን እቲ በዓል ኣፍሮ እዮም ነይሮም ኣብቲ ቦታ። መጽናዕቲ ኩሉ ወዲኦም ከቕርቡ፣ ኣብ መወዳእታ እቲ ዘድሊ ከኣ እንታይ እዩ? ካብ ኣጋር ሰራዊት ሓደ ክልተ ብሪጌዳት፣ ክልተ ቦጦሎኒታት ኣቢሉ ክመጽእ፣ ናይ ከቢድ ብረት ኣብቲ እዋን እቲ ምስ ህዝባዊ ወያነ እውን ጽቡቕ ዝምድና ስለ ዝነበረና፣ ኣብ ትግራይ ከኣ ዝሓዝዎ ብረት ነይሩ። ምናልባሽ ናይ ቴክኒክ ጸገማት ነይርዎ ክኸውን ይኽእል እዩ። ታንኪ ኩሉ ሳዕ ተዓርዩ ይጸንሓካን እዩ። ገመድ ብተኽ፣ ካልእ ዘይትስእን፣ ዝኾነ መድፍዕ እውን ተመሳሳሊ መንገዲ ምዕራይ ይደሊ ክኸውን። እዚ ሓደ ናይ ቴክኒክ ጉጅለ ከይዱስ ኣርባዕተ ዝኾና ታንክታት፣ BM፣ መዳፍዕ 122 ካብ ከባቢ ዓድዋ ተኣኪቡ ዝነበረ ጸጊኑ ቀሪቡ፣ በቲ ዞባቲ ንዓዲግራት ከቕርቦ ኣለዎ ንሰንዓፈ ገጹ። እዚ ንሕና እቲ ዘድልየና እንታይ፣ እቲ ናይ ቴክኒክ ጉጅለ ምስዳድ እዩ። ካልኣይ፣ እቶም ንዕኡ ከስርሕዎ ዝኽእሉ ኣባላት ናይ ከቢድ ብረት ቶዮታ ጌርካ ኢኻ ተበግሶም፣ ዋላ ሓንቲ ግዜ ይወስደልካን እዩ። ኩሉ ዝድለ ምትዕራይ ናይቲ ኣጽዋር ምስ ገበሩ፣ ኣብ ቴክኒክ ብቑዕ እዩ ኢሎም ምስ ኣመኑ ኸኣ፣ እቲ 0 ሰዓት ክውሰን ግዜ ኣይወሰደን። እዚ ሰራዊት መጺኡ፣ ናይ ብርጌድ፣ ናይ ክፍለ ሰራዊት 70 እዩ፣ እቲ ዝመጸ ናይ ብርጌድ 20። እቶም ኣብኡ ዝጸንሑ ኩሎም ብቑዓት እዮም። ሚሊሽኦም፣ ዞባዊ ሰራዊት፣ ህዝባዊ ምምሕዳር፣ ስለያ፣ ሃንደሳ፣ ኩሉ እዚ ጠሚርካ እቲ መጥቃዕቲ ኣብ ከባቢ ሰንዓፈ ተኻይዱ። ኣብቲ ቀዳማይ መዓልቲ ከኣ ዳርጋ ኩሉ ናጻ ወጺኡ። እቲ ኣብኡ ዝነበረ ናይ ኮማንዶ ሓይልታት ከኣ ነቲ ጽርግያ ዓጽይዎ ስለ ዝነበረ ካብቲ ሰራዊት ዝወጸ የለን። ናይ ከባቢ ሰንዓፈ በዚ ምስ ተወደአ ንጸላኢ ዓቢ ሻቕሎት እዩ ፈጢሩሉ። ንዓዲ ቀይሕ ከኣ ግዜ ከይወሰደ ቀጺሉ። ካብኡ ከምኡ ኢሉ ሓደ ድሕሪ ሓደ ካብ ዕለት 24 ጀሚሩስ ከባቢ ዕለት 28 እቲ ምርብራብ ምስ 24 ክፍለ ጦር እዩ ነይሩ። በብቑሩብተይ ግን ካልኦት ከኣ እንዳተወሰኽዎ መጺኦም። እዚ ኣብ ከባቢ ድግሳ ክሳዕ ዝበጽሕ ጸላኢ ዋላ እኳ ሓሓሊፉ ብርጌዳት ናይ ኮማንዶ ናይ ኣጋር ወሲኹ እንተነበረ፣ ግን ነቲ መጥቃዕቲ ክጻወሮ ኣይከኣለን። ኣብ ውሽጢ ኣርባዕተ መዓልቲ፣ ኣብ ወርሒ 4ስ ዳርጋ ከባቢ ድግሳ ተበጺሑ ኣሎ ማለት እዩ። ግንባር ናይ ሰንዓፈ ዝነበረ ከባቢ ድግሳ ምስ ቀረበ፣ ጸላኢ እውን ክርድኦ ጀሚሩ። ሽዑ ክብድ ዝበለ ሰራዊት ናብቲ ከባቢ ክሰድድ እውን ፈቲኑ እዩ። ካብቶም ዝነበሩ ናይ ኮማንዶ ኣሃዱታት፣ ብርጌዳት ናይ ኮማንዶ፣ ሜካናይዝድ ኣሃዱታት ብኣሰንጠቕ እዮም ኣብቲ ከባቢ መጺኦም። እዚ እቲ ግንባር ዳርጋ እቶም ዝበለጹ ሰራዊት እናተወሰኽዎ እንዳሓየለ እዩ መጺኡ። ካብ ናይ ተራራ ክፍለ ጦር እውን ሓደ ሓደ ብርጌዳት ተወሲኾም እዮም። እዚ እቲ ግንባር እንዳሓየለ ክመጽእ ጀሚሩ። እቲ መወዳእታ መጥቃዕቲ ዝተገብረሉ እዚ ናይ ድግሳ ሰገነይቲ ነይሩ። ንሱ ጸላኢ ድፋዓት ሰሪሑ ድዩ ነይሩ፣ ተዳልዩ ኸኣ ነይሩ። ማለት መጥቃዕቲ በዚ እንድሕር ቀጺሎም ካልእ ሳዕቤናት ክመጽእ ይኽእል እዩ ዝብል ስግኣት ስለ ዝነበሮ፣ እዚ ጽቡቕ ዝኾነ ድፋዓት ገይሩስ ተዳልዩ ጸኒሑ። ክልተ ሰለስተ ድፋዓት ነይርዎ። እቲ ውግእ ምስ ጀመረ፣ ሓቂ እዩ፣ ሓያል ምርብራብ እዩ ነይርዎ። እቲ ቅርጺ መሬት እውን ንጸላኢ ብዙሕ ዝሕግዝ እዩ። ኣብ መወዳእታ ግን ብሓደ ጎኒ ሰንጢቖም ሰገነይቲ ምስ ኣተዉ፣ እቲ ግንባር ተበታቲኑ። እቲ ብኡ ዝነበረ ኣሃዱታት እውን ከቢድ ክሳራታት እዩ ወዲቕዎ። ስሒቡ ኣብ ደቀምሓረ እዩ ኮፍ ኢሉ። ግንባር ደቀምሓረ ሕጂ በቲ ናቱ ስትራቴጂካዊ ብልጫ ቀዳማይ ደረጃ ክሕዝ ክኢሉ ማለት እዩ። ግንባር ጊንዳዕ እንዳተረስዐ መጺኡ፣ ናይ ከረን እውን ከምኡ እንዳተዳኸመ መጺኡ፣ እቲ ብኡ ዝነበረ ብሉጽ ብሉጽ ሰራዊት ዝበሃል ጸላኢ ኣምጺኡ ኣብ ግንባር ደቀምሓረ ከስፍሮ ጀሚሩ። ጎልጎል ገላ ሓምስ ሓደ ዓቢ ናይ ኲናት ዓውዲ እንዳኾነ እዩ መፂኡ። ፀላኢ ማዕረ 46,000 ዝኸውን ሰራዊት እዩ ነይርዎ መወዳእታ ኣብ ግንባር ጊንዳዕ፣ ኣብዚ ግንባር ናይ ደቀ ምሓረ ጥራሕ እንድሕር ርኢኻዮ። ብኸምዚ እቲ ግንባር ናይ ደቀ ምሓረ ዝቐውም መወዳእታ ኣብቲ ግንባር፣ መጀመርያ ናትና መጥቃዕቲ ነይሩ። ናይ ወርሒ 8 ከባቢ እዩ። ብዙሕ ኣይሰለጠን። እንታይ ድሮ ሽዑ ክፍላተ ሰራዊት እውን እንዳ 16 ካብ ሓልሓል መፂኦም ናብኡ ተደሪቦም ነይሮም እዮም። ድሕሪኡ ፀላኢ እውን መጥቃዕቲ ፈቲኑ፣ ናቱ እውን ብዙሕ ትርጉም ኣይነበሮን። ሕጂ እቲ ግንባር ቀስ ብቐስ ናብ ልኡምነት እዩ ተሰጋጊሩ። ንሕና ኣይነጥቅዕ ኢና፣ ፀላኢ ኸዓ ኣይጥቅዕን እዩ። ግዜ ኢና ንፅበ ነርና ማለት እዩ። ስለዚ እቲ ናይ ደቀ ምሓረ ዝሓየለ ግንባር እንዳኾነ መፂኡ፣ እቲ ካልእ ግንባራት እንዳተዳኸመ መፂኡ፣ ኣብ መወዳእታ፣ ናብ ዛዛሚ ኲናት፣ ቅድሚ ምእታወስ ንሓደ ዓመት ዳርጋ እቲ ግንባር ደቀ ምሓረ ተመስሪቱስ ከምኡ ድዩ ኮይኑ? ዝበልካ ሕጂ ከመይ ድዩ ግንባር ደቀ ምሓረ ተመስሪቱ እንድዩ? እዚ ግንባር ደቀ ምሓረ ዘምፅኦ ፈንቅል እዩ። ፈንቅል ክልተ ስትራተጂ እዩ ምፅኡ። እቲ ሓደ ናይ ፀላኢ እዩ። ፀላኢ ፅቡቕ ቦታታት ሒዙ ስለ ዝነበረ ኣጥቂዑ ክምለስ ይደሊ ነይሩ። ህዝባዊ ግንባር ከዓ ነቲ ምስኡ ሒዝዎ ዘሎ ዓበይቲ ብልጫታት፣ ኣኪብዎ ዝነበረ ተጠቒሙ መልክዕ ናይቲ ውግእ ክቕይሮ ደልዩ፣ ካልኣይ ከዓ ካብ ምክልኻል ክወፅእ ደልዩ፣ ኣብ ምጥቃዕ ክሰጋገር ደልዩ። ነዚ ክልተ ብልጫታት ወይ ስትራተጂ ሒዙ እዩ ህዝባዊ ግንባር ኣብ መወዳእታ ነዚ ግንባር እዚ ናይ ደቀ ምሓረ መስሪትዎ ማለት እዩ።